ሻሎም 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 ቤተሰብ እግዚአብሔር አምላክ ሰላም ጸጋናይ ክርስቶስ ምስኩልኩም አና ሓኹም ሰላሕ ዲኔ ሎም ድማ ነዚ መዓልቲ ዝኸውና ህይወት ቃል ሓቢርና ክንካፈሊና ሎም ንካፈሎ ቃል ዓለም ኣይትፈልጠናን እያ ዝብል ሪኢኹም ዓለም ኣይትፈልጠናን እያ እቲ ናይ ዓለም ኣእምሮ ደለዎ ኣይፈልጠናን እዩ እቲ በተፈጥሯዊ አእምሮ ጥራሕ ድማላለስ ሐሳብ አምላኽ ደይብሉ ኩሉ ሰብ ክፈልጠና ንዓና ኣይክእልን እዩ ንምንታይ ተዳኢልኩም ዓለም ንዓና ዘይትፈልጠሉ ዋና ምኽንያት ክነግረኩም እየ መጽሓፍ ቅዱስ ክዛረብ ከሎ ቀዳማይ ዮሐንስ ምዕራፍ 3 ጥቕሲ 1 ከም ዘይብል ረአዩ ውሉድ አምላኽ ክንበሃል እቲ አቦ ከመይ ዝበለ ፍቕሪ ሃበና ከምኡ እውን ኢና ስለዚ ከዓ ዓለም ንዕኡ ኣይፈለጠቶን እሞ ንዓና እውን ኣይትፈልጠናን እያ ريخو محوات عالم نيسوس አይፈለጠቶን ክቡር ኩንሱ ሕሱር ይላቶ አምላክ ኩንሱ ጋኔን ይላቶ ሓያል ኩንሱ ድኹም ይላቶ ዘይናቱ ማንነት ሂባቶ ዘይናቱ መልክዕ ሂባቶ ከምኡ ክትቦ ዝገበራ ንምንታይ ተዳኢልኩምኒ ስለዘይ ፈለጠቶ እዩ ምኽንያቱ ዓለም ነቲ ቅድሚያ ዘሎ ጥራሕ ትርኢ ንውሻ ጣኣትያ ናይ ምራይ ዓቕሚ ይብላን ስለዚ ንየሱስ ብደጊኡ ጥራሕ ሪኦም ዘይናቱ መልክዕን ማንነትን ሂቦም ክፈርድዎ ጀሚሮም ውሻጢ መን ምዃኑ ከለለዩ ወይ ካሉን ኢየሱስ ግን ከምዘይ ፈልጥዎ ስለዝፈለጠ ኣይተገረመን ከምኡ ምባሎም ንዕኡ ብምሕሳሮም ኣይተደነቀን ንምንታይ ተዳኢልኩምኒ ከምትሶም ዝበልዎ ዘይኮነ ጎይታ ጽቡቅ ጌሩ ይፈልጥ እዩ ስለዚ እግሱ መን ምዃኑ አቀዲሙ ፈሊጡ ዝነበረ አምላኽ ስለዝኾነ እዩ ንሕና ድማ ልክዕ ከም ጎይታና ኢየሱስ ክርስቶስ ውሉድ አምላኽ ኢና ብውሽጥና ዘለና ብክርስቶስ ዝረኸብናየ ክብሪ ሰብ ኣይፈልጦን እዩ ስለዚ ሰብ ዘይናትና ስም ክበና ይኽእል ኸውን ሰብ ዘይናትኩም ስም ክበንኩም ይኽእል ኸውን ግን ኣይትደነቁ ግን ኣይትገረሙ ንምንታይ ተዳኢልኩም ምኽንያቱ ኣይፈልጥኹምን እዮም ስለዚ ይፈልጥኹም እዮም ዘዋርድኹም ስለዚ ይፈልጥኹም እዮም ዘሕሱርኹም ስለዚ ይፈልጥኹም እዮም ዘይስንኩም ዝብኹም ስለዚ ብዘይ ፈልጠኩም ዘይንስኹም ዘይ ማንነትኩም ክትዋሃቡ ከለኹም ኣይትገረሙ ኣይትደነቁ ኣይትጨነቁ ምኽንያቱ በቀደሙ ኣይፈልጥኹምን እዮም ስለዚ ይፈልጥኹም እዮም ካኹም ዝብልኹም ዘለዉ ከም ጎይታ ኾኑ እንዳተጻረፈ ኮሪዕ ዝኸይድ ከምቲ ዝብልዎ ከም ዘይኮነ ኣሚኑ ዝኸይድ ሪኢኹም ንሕና ከምቲ ኣቦ ዘፍቀረና ከምኡ ኢና ከምቲ ማንም ዝብለና ግን ከምኡ ይኮናን ኣብዚ ርግኦ ጽሕዋት ንስኹም ማለት ከምቲ እግዚአብሔር ዘፍቀረኩም ኢኹም ከምቶም ዘይፈልጥኹም ድብልኹም ከምቶም ዘይፈልጥኹም ድሓሚኹም ከምኦም ኣይኮንኩምን ምኽንያቱ ከምቲ ኣምላኽ ዝበለኩም ልክዕ ከምኡ ኢኹም ስለዚ ካብሎም መልእኽት ኣለኒ ሰባት ይዋርዱኹም ዲዮም ደለዉ ብዘይ መልክዕኹም ብዘይ ማንነትኩም ይጽውዑኹም ዲዮም ዘለዉ ብዘይ ገበርኩሞ ኢኹም ትባሃሉ ኣለኹም ኣይትደነቁ ጎይታ ቅድሚኹም ከም ተባሂሉ እዩ ንጎይታ ክሳብ ሰይጣን ተባሂሉ ክሳብ ብቢኤልዜቡል ይደውጽ ተባሂሉ ንዑ ካኹም ካብልዎ ንቤተሰቡ ደኣሞ ክንደይ ኣብዚሖም ዘይብልዎ ጎይታ በዓሉ ከም ኢሉ ንበዓል ቤት ብቢኤልዜቡል ካብልዎ ንቤተሰቡ ደኣ ክንደይ ኣብዚሖም ዘይብልዎ ስለዚ ኣገልገልትኹም ትጽረፉን ትዋረዱን ደለኹም ምንም ኣይምሰልኩም ጉዕዞኹም ቀጽሉ ከምቲ ዘዋርዱኹም ከምቲ ዝሓስብኩም አይኮንኩምን ኩልኩም አሕዋት ድማ ሰባት ብጌጋ መልክዕ ዝጥምቱኩም ሰባት ዘይናትኩም ዝቡኹም በቃ ንምንታይ ዘይተረድኡ ለይልኩም ኣይትጨነቁ ከይርድኡልኩም ይኽእሉ እዮም ምኽንያቱ ሰብ ነቲ ቅድሚ ዓይኑ ዘሎ ደኣምበር ንልብ ሰብ ክርኢ ኣይክእልን እዩ ስለዚ ኣብ ልብኩም ዘሎ ስለዘይ ተረድኡልኩም ኣይትጨነቁ አምላኽ ጥራሕ ንልብ ዝርእሞ አምላኽ ተረዲኢልኩም እዩ አምላኽ ድማ ብፍቅሪ ፀዊዕኩም እዩ ንስኹም አምላኽ ይፈልጠኩም ከምትሱ ዝበለኩም ልክዕኩም ኢኹም ሰብ ኣይፈልጠኩምን እዩ ሻሎም ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ ያአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ بسالسيت معالتي أملاخ كموتات كم زتنسؤ أبيمان أملاخ كم استقمت يأمن الله إيسوس كريستوس نايهي وتي غويتا إيو إيسوس كريستوس أملاخي مدحانيين إيو كابزا ساعات نكريستوس بمقبالي حدش فترت ولود أملاخ ኮይነ ለኹ መንፈስ ቅዱስ ብሽም ኢየሱስ በእምነት ናውሽጠይ ይቅበለካ ኣለኹ አሜን እዚኣ ጸሎት ጸሎኹም በጣም ቋሐጎሰኩም በዚህ ታሕት ዘሎ አድራሻና ኮንታክት ግቡርና ይኹም ሰድሌኩም ሓገዝ ክንለኸልኩም ኢና ሻሎም